ሰላም ቤተሰብ ከመይ ኣለኹም? ከመይ ሰላም ዲኹም? ክብል ይፈቱ ማለት እዩ። እንኳዕ ናብ ዩቲዩብ ቻናለይ ብደሓን መጻኹም እናበልኹም ማለት እዩ። ሓደሽቲ ትኾንኩም ላይክ እና ሰብስክራይብ ምግባር ኣይትረስዑ። ናይ ሎማዓንቲ ቱቶሪያል ንሪኦ ማለት እዩ። ኣሳይን ኦፕሬተር ኣሳይን ማለት እዩ። ኣሳይን ኦፕሬተር ኣሳይን ኦፕሬተር ዶት ጃቫ ኦኬ ኢንተር ኦኬ እዚኣ ምስቲ ክዚኣ ተመፅያ ባይዘ ዚውን ቀየር ይካኣል ማለት እዩ። ዶንሴቭ ትብልዎ እሞ ኣብ ሶርስ ከድና ማለት እዩ። ካብኡ ቀጥናፍ ፋይል እሺ ኣሳይን ኦፕሬተር ዶት ጃቫ እሺ ኢንተር ምስለና ማለት እዩ። ኣብዚኣ ክሊክ ናይ ጃቫ እዚ ሲንቴክስ ማለት እዩ። ኣብዚ ከድና ለምሳሌ ኢንት ኢለ ማለት ኢንት ኤክስ እና ዋይ ወይ ከዓ ኤክስ ኢለ ማለት ኤክስ ካብኡ እዚ ኢንተር ኢለ ሶሪ እዚ ኮማ ይጥቀም ስፔስ ጥራሕ ይጥቀም ማለት እዩ። ኢንት ኤክስ ኢኳልስ ቱ 8 ኢለ ለምሳሌ እዚ እሺ ኣብዚ ማለት ሲስተም ዶት ፕሪንት ኤክስ ፕላስ ኢለ ማለት እዩ እዚ ኢኳልስ ቱ 5 እዚኣ ማለት እያ እዚኣ ባይዘ በኣሳይኒንግ ማለት እዩ። ነዚኣ ሚንስ ማለት እዩ ኤክስ ኢኳልስ ቱ ኤክስ ፕላስ 5 ማለት እዚኣ ማለት እዩ ማለት ስለዚ ኣብ ልዕሊ ኤክስ 5 ወስኸለይ ማለት እዩ። ስለዚ እዚኣ ራን ተገይርና ኣውትፑት ትኾን ማለት እዩ። ኣብ ልዕሊ 85 ክውስኽ ተሎ 85 ማለት እዩ 85 ማለት እዩ። እዚ ብኸሊእ ይበሃላ እዚ ከዓ ሲስተም ዶት ኣውት ፕሪንት ኢለ ማለት እዩ ኤክስ ታይምስ እዚ ኢኳልስ ቱ 5 ኢለ ከዓ ማተማቲክ ብኸሊእ ይበሃላ ኤክስ ኢኳልስ ቱ ኤክስ ክባዛሕ ብሓሙሽተ ማለት እዩ። እሺ ቀፂለ ከዓ ሲስተም ዶት ኣውት ፕሪንት ኤክስ ኦቨር ኢኳልስ ቱ 5 እሺ ሲስተም ካሊእ ኣውትፑት ከዓ ሲስተም ዶት ኣውት ፕሪንት ኤክስ ማይነስ ኢኳልስ ቱ 5 እሺ መወዳእታ ሲስተም ዶት ፕሪንት እሺ ሰብስክራይብ ኤጋማት ቲፕ ሰብስክራይብ ዝገበርኩም ሰብስክራይብ ገበሩ ሰብስክራይብ ኤጋማት ቲፕ እሺ ስለዚህ ሴቭ ንገብር እሞ ሓጀራ ንገብር ሲራይኹም እዚ ኤክስ ፕላስ 5 ማለት ኤክስ ኢኳልስ ኤክስ ፕላስ 5 ማለት እዩ። ኣብ ልዕሊ ኤክስ 5 ይወስኽ ማለት እዩ። ስለዚ 75 ይኾን ማለት እዩ። እዚ ከዓ ንኤክስ ዋጋ ብ5 ይባዝሕለይ ማለት እዩ 425 እዚ ከዓ ብ5 ከፈልቶ ሎ ዋት ኤክስ ብ5 ከፈልቶ ሎ ማለት ብኸሊእ ይበሃላ ኤክስ ኢኳልስ ቱ ኤክስ ኦቨር 5 ማለት እያ። እዚኣ ከዓ ኤክስ ኢኳልስ ቱ ኤክስ ማይነስ 5 ማለት እዩ። ስለዚ እዚ 5 ን5 ከፈልቶ ሎ 4 ዋት ኤክስ ን5 ከፈልቶ ሎ ማለት እዩ ሶሪ ተይስሕት መፅኡ ኣብዚ 85 ትኽክል 425 እውን ትኽክል ማለት እዩ። ምክንያቱ ኤክስ ኢኳልስ ኤክስ ስታር ኢኳልስ 5 ማለት እዩ። እሺ እዚ ከዓ ኤክስ ን5 ከፈልቶ ሎ ማለት እዩ 85 ምክንያቱ ተመሲልኩም ኣብዴት ስለ ዝገበሩ እዩ። ዛንቱ እዚ
إكس أول 5 مات بعد في إكس جنرست فاليو حزة مات 4.25 حيزو حمشتك قلتله ثمانية حمشتي مات هذا كع إكس ماينس 5 كع 8 مات 8 حمشتي ماينس 8 كتا 8 حمشتي دمت أنايا خافلنا بعد ساعة بيزوه دحز ماتي دمت ساعة ماتي ما تجي مسكم زي 8 حمشتي دمتا زي كع 8 حمشتي قنص حمشتي 8 مات هذه بعد وزكو صوبهم إنت ده ماتي إنت y is equals to 4 هي ماتي كوما عطمو أوزي system print y plus equals to 5 هي ماتي هذا y حمشت وسخ لي ماتي بعد سيب كرمو لذي عندنا قرب ممكن خير ماتي راح حمشتي ماتي راح حمشتي مثل ليلة ماتي لذي أرتماتيك عندنا قرب مسرح خير ماتي لذي لايك سبسكرايب مقوار أي ترسعو نايم عن تيتورنا كم زي مثل عصري هذه تيتوريال سكان دخل تحمل صنعو سلسل معهم يعني لي تشاو